ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ማማ ኢለኪ እንድየ ኣደ ዘይትኾንኒ፣ ኣብ ምንታይኪ ውዒለ ሕሰመይ ተኣልሚ። ፍቕረይ፣ ማራ እየ ዝናፍቐኪ። ኣይትኣምንን፣ ክሳብ ንራኸብ ሙሉእ መዓልቲ ስእሊ ክርኢ ውዒለ። ዋ፣ እሞ ሓቂ ኣንዳ ሙሉእ መዓልቲ ክዕንቀፍ ክውዕል ንስኻ ኢኻ ጠንቂ ማለት እዩ። ዋ፣ በቃ ምምላእ ናትኪ እያ፣ ኢልካ ምልእ። እንዴና ንስኻ ጥራሕ ዲኻ ክትምልእ? የብ ልበይ እኮ። ኣነ ግን እዚ ናፊቐካ፣ ናፊቐካ ዝብል ህይወት ክውድኣልና ደሊ ኣለኹ። እንታይ ማለትካ ኣለኪ? ማለተይ ደኣ ሓዳርና ጌርና ብሓንሳእ ምንባር ክትጅምር። ንጎ ንጎ ካብ ዓራተይ ክትስእ ከለኹ ነዚ ጸሓይ ዝኾነ መልክኣ ክርኢ፣ ነዘን ወይኒ ዝጥዕማ ከናፍርኪ ክስዕም ብሂገ እብለኪ ኣለኹ። ኣታ ኣለኪ፣ ምስ ወላዲ ኣምላኽ ብዝፈቐዶ እዩ ዝኸውን። ኣምላኽ እኳ እሞ ተሓጊዝካ እዩ ድሕግዘካ። ንሱ ደኣ ጽቡቕ ኣለኻ። ኣነስ ኣብዚ ሓቑፍካ ጥምጥም ኢለካ ሓደ መዓልቲ ጸሊኤ ኮይነ። በሊ፣ ኣነ ኩሉ ምድላዋተይ ኣጻይፈ እየ። ኣብ ቀረባ እዋን ከኣ ሽማግለ ክሰድድ እዳሎ ኣለኹ። ኣለኪ፣ ናይ ብልብኻ ዲኻ? ናይ ብሓቂ። ንስኺ ጥራይ ሎሚ ምሸት ከይተሕልፍያ ኬድኪ ንገዛ ንገርዮም። ውይ ኣለኪ። ውይ ተመስገን ኣምላኽ። ኣለኪ፣ ካብ ሎማዓንቲ ምሸት ኣይሓልፋን እየ። ንገዛ ከይደ ክነግሮም እየ ሕጂ። ግድን፣ ግድን ክትገብሪ ኣለኪ። ስኢለ ከኣ ናብ ካልእ ዘረባ ኣትየ ክስራሕካ ከመይ ውዒሉ? ስራሕ ደሓን እዩ። ሳክት ምስ ባባ ግን ተባኢስና። ምስ ባባ ብርሃን እንዳ እንታይ ረኺብኩም? ወደይ ሓደ ሰራሕተኛ ነይሩ። ኣብ ወርሓዊ ደሞዝ ዝኽፈሉስ ልቓሕ ወሲዱ። ባባ ግን ንዓይ ከይነገረኒ። ደሞዝ ክህብ ከለኹ ንኹሎም ሰራሕተኛታት፣ ንሱ ግን መጺኡስ ከምዚ ኢለ ወሲደ ነይረ ኢሉ ነጊርኒ። እዚ ሰብ ጥዑይ ኮይኑ እምበር፣ ከም ካልኦት ነይሩ ተዝኾንስ ኖርማል ስቕ ኢሉ ምወሰደ ነይሩ ማለት፣ ንምንታይ ዘይነግረኒ? መሌ፣ ዝሞ ብኽፋእ ሓሲብዎ ክኸውን ኣይክእልን እኮ፣ ረሲዕዎ እውን እኮ ክኸውን ይኽእል። ወይ እሞ ይርስዖ። ኣነ ኩሉ ነገር ክነግረኒ እየ ዝደሊ። ወላ ንስኻ ከማን ወላ ሓንቲ ከይትሓብኣለይ ኩሉ ነገር ትነግረኒ ሓራይ? ነገራት ግን ክርስዕ እኽእል እየ። ዋ፣ እሞ ክትርስዖ የብልካን። ቅድሚ ሕጂ ዝሓባእካኒ ነገር ኣሎ ማለት እዩ። ወሪድኒ፣ ዝሓባእኩልኪ የለን። ብሕጂ እውን ኣይክህልን። ኣይተፈራርሕና ከኣ እባ። መድሃኒትካ ትከታተሊ ኣለኺ ዶ? እዋ፣ ግን ኣታ ኣለየ ክሳብ መዓስ ከምኡ ኢልካ በቃ። ሜላተይ ከምኡ እምባ ኣይትበሊ። እዚ እኮ ኖርማል ነገር እዩ። ግድን ክትገብርዮ ዘለኪ ኢኻ። ማለተይሲ የፍርሓካ እዩ። እንታይ ኮንኪ ትፈርሒ? ሽኮርያ ማለት እኮ ካልእ ኣይኮነን፣ ተራ ሕማም እዩ። ኣይ ኖው፣ ንሱ ደኣ ግን። እንታይ ግን? ኣንታ ኣለከይ፣ ከምቲ ኣነ ካብ ባባ ዝወረስኮ ደቅና ከኣ ካብ ሜላት፣ በጃኺ ኢለኪ እዛ ዘረባ እዚኣ ኣይትድገምያ። ደሓር ከኣ እኮ ነቲ ሕማም ኩሉ ሰብ ይወርሶ ማለት ኣይኮነን። ሳራ ሓፍቲ ክህልዋ ድዩ? የብላን ንሱ ደኣ። ደቅና ከኣ ክህልዎም ኢልኪ ትጠራጠሪ። ብሓይሊ ኣምላኽ ፍጹም ኣይክህልዎምን። ኣለከይ ዘረባኻ ክጥዕም። ኩሉ ነገርካ እኮ ኢኻ ምቁር። ኣይከማኽን ፍቕረይ። ኣታ ንዓናይ በል ገዛኻ ይሻቐሉ ኣለዉ። ኣብ ገሊኡ ወዲቓ ዶ ትኸውን ገለ እናበሉ ብጣዕሚ እዮም ዝሻቐሉ ዘለዉ። ቸኽ ድሕር። ካብ ሕጂ ንኔው ኩሉ ጸሮም ናባይ ከራግፉ እዮም። ኣነ ኣለኹልኪ። ግን ምልእቲ ክኾነልካ ነይርኒ። ሜላት፣ በጃኺ ኢለኪ፣ እዋ፣ እንታይ ክትኮኒ ዘለኺ? እስኺ ደኣ ምልእቲ ጥራይ ደይኮንኪ፣ ምልእትን ፈራቓን ኢኺ ንዓይ። ይርድኣኒ እኮ። ብኣይ እናተሰከፍካ ኢኻ ክትነብር። ፍጹም ኣይሻቕልን እየ። ብኣኺ ኩሉ ግዜ ቅሱንን ሕጉስን እየ። ቴሌፎን ክደ? ገዛና እያ። ወይ፣ ቴሌፎን ክደ። ከመይ ኣምሲኻ ሓዳስ? እግዚኣብሔር ይመስገን። ደሓን ዶ ኣምሲኻ? ይመስገን ኣምላኽ። እዛ ቆልዓኸ ኣትያ ዶ? ንመን ኢኻ? ንሜላት እምበር። ኣነ እኳ ግርም እዩ ዝብለኒ። ዋ፣ እንታይ እዩ ዝገርመኪ? ክልቲኤን ደቅኻ ዶ ኣይኮናን እየን? ደቀይ እወ። እንታይ ደኣ እሞ ከም ንዓኣ ጥራሕ ዝወለድካ ሜላትከ ትብለኒ? ሓቅኺ እንዲኺ፣ ቀስ እሞ በሊ። ዋ፣ በዚሑ እኳ እዩ። ሕጅስ ኣመና በዚሑ። ኣንቲ ኣነስ ምስቲ ሕማማ እየ እምበሪ፣ ክሓሊ ንመን ድየ ዝሓሊ? እሞ እንተሓመመት፣ ሕማማ ሒዛ ገዛኣ ኮፍ ደይ ትብል? ኣቲ ክንዲ ምትብባዕኺ እዚ ክንዲ ዝዘረባ። ዋ፣ እንታይ ከተባብዓላ? ስማዕ እስከ፣ ጽባሕ ንግሆ ብብዝሒ ስራሕ ጭንቀት ገይራ እንተወደቐስ እንታይ ይበሃል? እንታይ ጸገም ኣለዎ ድዩ? ሓፍታ ንህለት እንዶ። መፍትሓ ረኪባ ንዓኣ ከም ትሰርሖ ድዩ ትገብር? ካብኣ ተዘይነፊዓ እኮ ካብኣ ኣይትሓምቕን እያ እታ ጓለይ። ደሓን ሓቅኺ እንዲኺ፣ ቀስ ኢልና ክንሓስበሉ ኢና ሕጂ ሓዳስ። ስጋብታ ድራር ትገብሪ ቁሩብ ጎቦ ክኸውን። ጎቦ ክውን እሞ ኣብቲ ጎቦኻ ከኣ ሕሰበሉ ኢኻ። ከመይ ኣምሲኺ ማማየ ሽኮር? ዋ። እንደ ኣምሲኺ? እንታይ ደኣ? ከምሲ እየ ደይበልክኒ? ስቕ ኢልኒ ማራ ሰልችኒ። ዘይኣመለይ ክዲ ገዛ መጺኒ። ደሓር ከኣስ ክንደይ ግዜ ክትዛረቢ? ንዓኻ ንሕጉሰኪ ሎምስ። ሳራ ጓለይ፣ ስምዕኒ። ኣነ ኣይትዘናግዒ ኣይትዕልሊ ኣይበልኩኽን። ግን በዚሑ። ብዓቐን ክኸውን ኣለዎ። ዋ፣ እንታይ ኢኺ ምሸት ምሸት ሰሲኺርካ ከም ሰብኣይ ለይቲ ምድሪ ምእታው? ኣቲ ማማ ከለየ እንድየ ዘለኹ። ግድን ዲኺ ትዛረቢ ዘለኪ? ቀልጢፍና ተኣቲና ትዛረቢ፣ ኣምስየ ተኣትየ ትዛረቢ። ሎሚ ካልኣይ መዓልተይ ገዛ የምሲ ኣለኹ። ዋእ፣ ሕማም፣ ሕማም ዝኾንኩም ሰብኣይን ሰበይትን ረኺብና ኣብዚ ገዛ። ኣቲ፣ ኣቲ ግደፊ። ነቓሕ ነቓሕ በሊ፣ ነቓሕ ነቓሕ በሊ። እዋ፣ ስምዒ እንዶ፣ ምስ ኣቦኺ ምስኣን ስራሕ ድዩ ትጅምሪ? ዋእ! ጃዕ ኢልኒ። ኣነ ናይ ምንታይ ስራሕ እየ ዝጅምር? ኣቲ፣ ልቢ እባ ግበሪ። መዓስ ኢኺ ልቢ ትገብሪ? ክልቲኦም ትርእዮም ዘለኺ ብመድሃኒት እኮ እዮም ዝንቀሳቐሱ ዘለዉ። ክንደየናይ ብህይወት ከይጸንሑ። እዚ ኩሉ ንብረትን ሃፍትን እኮ ንዓና እዩ። ንሕና ኢና ክንቆጻጸሮ። ውይ፣ ኣየ እባ ሕጂ ኮይኑ ተራእዩኒ። ኣነን መኪናይን ነዛ ኣስመራ ኣይትጽርኒ ክብላ። ባእ፣ ቤላ ሕክያ ኮይነ መቐነኹ ነይረ ኣብዛ ኣስመራ። ኣቲ፣ ማኪና ሒዘ ኣስመራ ክረግጻ ከኣ ክትብልኒ? ክንዲ ከኻዕብት ክሕዝ ክንዲ ትብልስ ኣስመራ ክትረግጽያ? እዋ፣ እቲ ስራሕ ከመን ክሰርሖ እዩ ሽዑ? ዋ፣ ኣቲ ማማየ ጥራሕ ኣብኡ የብጽሓና። መጀመርታ ነቲ ስራሕ ብሰራሕተኛ ኢና ክነስርሖ። ደሓር ከኣስ ኣነስ ብምንታይ ዓቕለይ ኣብኡ ኮፍ ኢለ ክውዕለልኪ? ዋይ ሕልፈት። በሊ ደሓን። ደሃያ ግበሪ ከኣ ነታ ዘይተቕስን። ሓቂ እስከ ማማየ ሕኪኒ። ምሽ ከምዚ ክትክርበልኪ ገለ ክትደልያ? ዋ! እሞ ክትሞተለይ ተደለየት ብኸመይ ኣገባብ? እ? ኣነ እኮ ኣብ መንገዲ ወዲቓ ሰይተቦኣ ኮይናታ ክበሃል ኣይደልን እየ። በቲ ሕማማ ቀስ ብቐስ ዕዝር ክትብለለይ እደሊ። እዋይ፣ ኣቲ ማማ፣ ትዛረብዮ እምበር ጠፊእኪ። ዶ? ድራር ዶ ሃዋዓይ? ማራ ጠምየ ኣለኹ። ኪዲ። ንዓ ኸኣ ደውልላ እሞ ከም ትግደሰላ ኸኣ ክትመስል። እተን ሓትነታታ ኸኣ። ዋይ፣ ሕማም። በቃ በዘን ሓትነታታ እምበር ፎብያ ጌርኪ። ኣይፈለጥክዮን። ሽጣራይ ኣይፈለጥክዮን። ኣታ ሃላይ። ወይ ኣነ ምስ መን እየ ዘለኹ? ኣንቲ ቆልዓ ይመጽእ እስከ ሕጂ። ዋ፣ ኣቲ ማማ፣ ገና ሰዓት 8 እዩ ዘሎ። ብደገ ንዝሰምዓክስ ሕጂ ንእሽተይ ቆልዓ እኮ እዩ ክመስሎ። ቆልዓ እምበሪ፣ እንቋዕ በዚ ዓይነይ ትርእዮ። ኣየ ማማ፣ ኣነ ደንጉየ ግን ከምዚኣ ጌርኪ ትሸቓልለኒ። ዋ፣ ቁሩብ ከማን እንታይ ክትብለኒ ኣይትብልን? ንስኺ ደኣ ለባም እንዲኺ። ንዓይ ደሻቕል ደይትገብሪ? ረሲዐዮ እንዶ ግዳ፣ ኣብቲ ፈተና ከመይ ነይሩ? ማማ፣ እንቋዕ ኣይትርእዮ፣ ብጣዕሚ እዩ ብርቱዕ ነይሩ። ኣየ ሳምሪ ጓለይ፣ ንሶም መኣስ ኮይኖም ዘበርትዕዎን ዘቕልልዎን? ዋ፣ መን ደኣ? ባዕልና። ዋ፣ እዛ ማማስ ባዕልና ደሞ ከመይ ኢልና? ርእየ ከለኺ ሳምሪ፣ ፍትፍት ኣቢልኪ ተተጽንዕዮ እቲ ፈተና ኣይምኸበደክን። ብግቡእ ስለ ዘየጽናዕኪ ግን ከቢድኪ። እቶም ጽቡቕ ገይሮም ዘጽንዑ ፈተና ቀሊል ነይሩ እዮም ዝብሉ። ኣብዚኣስ ሓቅኺ ኣለኺ ማማየ። ደይ ብልምዲ ኣበርቲዖማ ገለ ስለ ንብል ኢና እምበር፣ ሓቂ ሓይሽ ኣነ ነታ ሰብጀክት ክጸልኣ መዓት እየ። ከምቲ ድልለስ ግዜ ሃብኩዋ። ርኢኺ ሳምሪ ጓለይ፣ ፈተና ነኽብዶን ነቕልሎን ባዕልና ኢና ዝበልኩኺ ከምዚ ኢለ እየ። ኣብዚኣስ ሓቂ። ክንደይ መዓልቲ ሂቦምኹም ዕረፍቲ? ዕረፍቲ ደኣ ንክልተ ቅነ ገለ ሂቦምና ኣለዉ። ክልተ ቅነ? በቃ ኣብዛ ክልተ ቅነ ሕጸ ናይ ሓውኺ ክንገብር ኢና። ዋ፣ ናይ ግድን ከኣ እምበር። ኣንቲ ረሲዕክኒ እንዶ ግዳ ደውልሉ እስከ። እውይ፣ ደውልሉ ኣንቲ ማማ ዝወደይ ምስ ደሃይ ሜላት እዩ ክፈልጥ። ዝህሉ። ገና ከማን 9 ዘይመልአ፣ ሓንሳብ ተጸመመየት ማማይ። እዋይ ደቂ ሎሚ ክትቀስና። ኣቲ ንሕናስ እምበር ተትርኢና። እስከ ማማ ንገርኒ፣ ምስ ባባ መላለይኹም ከመይ እዩ? እዎ ደፈርፈር፣ ምልላይ ዝበሃል ዘሎ እዩ። እንታይ ደኣ? ሽማግለ ትሰድድ ጓልኩም ሃቡና መርዑ፣ በቃ። ብድሕሪኻ? ተወዲኣ። ደፋር። ሽማግለ ልእኩልኪ። ጓልኩም ሃቡና ኣብልዎ። ሕራይ ትብጻሕኩም ምስ ተባህለ፣ እሞ ወድና ዝበለና ሓደራ ኣሎ። ናይ ምንታይ ሓደራ? ግርም እዩ ድብለካ፣ ዋላ ገዛና ከምኡ እዮም ኢሎም። ናይ ምንታይ ሓደራ? እዛ ጓል ሰብ ተመርዕየ ተፋቲሐ ከም ዝነበርኩ ፈሊጣ ክትምርዓወኒ ኣለዋ። ኣይብሎምን? እውይ፣ ዝባባስ ቅንዕና ዝነበሮ። ቅንዕና ተበልኹኺ። ደሓር ከ ደኣ እሞ፣ በዓል ኣባሓጎይ ገለ እንታይ ኢሎም? ቅንዕንኡ ገሪምዎም። ከምዚ ኢሉ ዝቐንዐ ካብ ብሕጅስ ጎዲኡ ይጎድኣኒ ኢሎም ሕራይ ይብልዎ። ኣየሕፈሮምን ከኣ፣ ከምዛ እንቋቑሖ ኡፍ ኡፍ እንዳበለ፣ ዕድመ እንደሞ ሓጺርዎ። ቀልጢፉ ሞይቱ እምበር። ግርም እዩ ግርም እዩ ዝብለካ ማማ። ኣንቲ ረሲዕክኒ እንዶ ግዳ ትወደይ፣ ዋይ፣ ደውልሉ። ሓራይ በቃ ደውልሉ ማማ፣ ስቕ በለ፣ ሓራይ ክገብረሉ እየ። ዋይ፣ ተሓዊኽ ከመይ ትገብር ነብስኺ? እዋ፣ ኣንቲ ስኻ እንዶ ኣይትቐስኒ ኢኺ። እስኪ ደውልለይ ቀልጢፍ። ዋይ፣ ከጥዕም። ጥዕም ዶ? ሃ? ሳራ ጓል እያ ሰሪሓቶ። ካብ ሎሚ ተኣሪመ እየ ከሐጉሰኩም እየ ትብል ዘላ። እየ ሳራ፣ ሓቂ ድዩ ዘረባ? እወ ኣባ፣ እንታይ ደኣ? ዝሓለፈ ግዜ ይኣኽለና። በቲ ዝሓለፈ ግዜ ከማን ብጣዕሚ እጠዓስ ኣለኹ። እንቋዕ ደኣ ሕጂ ናብ ልብኺ ተመለስኪ እምበር፣ ናይ ደሓርሲ ደሓን። ሕጂ ዘሎ ግዜ ነዊሕ። ኣይትጣዓሲ ሳራ ጓለይ። ወረ ንሜላት ሓፍተይሲ፣ ምስ ዘለዋ ናይ ጥዕና ጸገምሲ ክሕግዛ እየ፣ ከብርያ እየ ትብለኒ ጸኒሓ። እወ ባባ፣ ንሳስ ካብዛ ወርሒ ከማን ኣይሕልፋን እየ። ደስ ምበለኒ ሳራ ጓለይ። ቅድሚ ናብ ስራሕ ምእታውኪ ግን ትመሃርዮ ትምህርቲ ኣሎ። ንቕድም ከመዝግበኪ እሞ ተማሂርኪ ስራሕ ክትጅምሪ። ሕራይ ባባየ። ጽቡቕ። እሞ ሕጂ ናይ ንግሆ እንዶ ስጋብ ትምህርቲ ትመሃር፣ ነቲ ገዛ ምእንቲ ክትለምዶ ኸኣ ትሰርሕ ትጽናሕ። በቃ፣ ዋላ ከምኡ ንግበር ሕራይ። ሳራ ጓለይ፣ እዛ ማይ እሞ ገማጥል እያ ሕጽብ ቅልቅል ኣቢልኪ ማይ መሊእኺ ኣምጽያ። ኣጎር ሮዝመሪ ሄር ኦይል ካብ ውጽኢት ሮዝመሪ ተጸቒጡ ዝዳሎ 100% ኦርጋኒክ ዘይቲ ኮይኑ፣ ምንዋሕ ዝኣበየን ዕቤት ዘይብሉን ጸጉሪ ርእሲ ምስ ዝህልወና፣ ወይ እውን ቀጢን ብቐሊሉ ዝምዘዝን ኣዝዩ ተሪር ዓርጫ ጸጉሪ ርእስን ምስ ዘሸግረና፣ ጸጉሪ ርእስና ክሕደስን ህይወት ክህልዎን ዝገብር ፍቱን መድሃኒት ኮይኑ፣ ብፎሮፎር ዝተጎድአ ተሪርን ዝነቐጸን ቆርበት ምስ ዘሸግረና እውን፣ መግቢ ርእሲ ብምዃን ቆርበትና ክልስልስን ናብ ንቡር ክምለስን ዝገብር ውጽኢታዊ ፕሮዳክት እዩ። ኣጎር ሮዝመሪ ሄር ኦይል ተፈጥሮኣዊ ኦርጋኒክ ጣዕሚ ዝውንን፣ ካብ ዝኾነ ይኹን ኬሚካልን ፕሪዘርቬቲቭን ዝነጽሀ፣ ኣብ ኩሉ ዕድመ ዝርከብ ሰብ ክጥቀመሉ ዝኽእልን ዘይርብሽ ሃሳስ ሕብሪ ዝውንንን ብምዃኑ እውን ኣብ ንጥቀመሉ ሰዓት ምቾት ዝህብ መድሃኒት እዩ። ፍርያትና ኣብ ኩሉ ድኳናት ዝርከብ ኮይኑ፣ ክትሸጡ፣ ከተከፋፍሉ ወይ እውን ብብዝሒ ክትዕድጉ ምስ እትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ክትረኽቡና ትኽእሉ። ኣጎር ሮዝመሪ ሄር ኦይል። ሪኢኻ ኣለኻ፣ እዛ ቆልዓ ከይተጣዕሰት ከላ ኣብዛ ስራሕ ኣእትዋ። ኣምላኽ ብየማን መሪሕዋ ከሎ። ሓቅኺ ኢኺ። ከምኡ ክገብር እየ። ሜላትከ ደሃያ ዶ ጌርክን? እወ፣ ደዊላትልና ጸኒሓ፣ ኣብ ስራሕ ክሉንከ ኢላትና። ኣታ ንሳስ እንታይ ከይትኸውን፣ ናይዚኣ ጥራሕ ግበር። ናይዚኣ ኸኣ ከቕስነኪ እየ። ከም ሜላት ጓለይ እንተኾይናትለይ ደኣ፣ ዋእ። ንሳስ እምበር ለባምን ጎራሕን እያ። በየናይ ዕድለይ ክረኽቦ? ደሓን፣ ደሓን፣ ከምኡ ትብል። በላ፣ ኣነ ክዓርፍ፣ ንስኻትክን ደሃያ ግበራ እዛ ቆልዓ። ክድውለላ እየ ሕራይ፣ የዕርፍ። ሳራ ጓለይ፣ ሕጂ ክትብርትዒ ኣለኪ። ከምዛ ዋጭል ክትኮኒ ኣለኪ። ኦይ፣ ነዚኣ ደኣ በልጻ ትብልኒ ኢኺ? ደይ ከማኺ ጓል 9 ወርሒ እያ። ነብስኺ ተትሕቲ፣ ነብስኺ ተዋርዲ። ዋ፣ ብመን ነብሰይ ከተሕት በዚኣ? ነብሰይሲ ትሕትን እየ ግንሲ፣ ምሽ ኣለኪ። ክገብሮ እየ በሊ፣ ግን ን ኣይትበልኒ። ሕራይ በሊ ማማይ። ሕዚ ንግደፎ እሞ እዚ ጽባሕ ሓንቲ ተርባር ዝኾነት መደብ ኣለኒ። ግድን ገንዘብ ክትብልኒ እያ። እንታይ እዩ ዝኸውን ዘሎ እቲ መደብ እምበይተይ? ክንደይ ዝኸውን እዩ ከ ዝኣኽለክን? እዚ ደኣ ፍሉጥ እንድዩ። ከምታ ናይ ዛህር። 1000 ቅርሺ? ዋእ፣ ኣነ 1000 ቅርሺ ሂበክኒ ሕጂ። ዋ፣ እንታይ ሕማምክን ጸሎት ኣምጺኣ እቲ ገንዘብ? እሞ ከይድኪ ንዑ ሃበኒ በሊ። ኣቲ ማማየ ግደፍዮ እንዶ፣ እንታይ ኮንኪ? 500 ኣኽለኪ። ወዲአ። 500 እንታይ? እዋ፣ 500 ናቕፋ። ዋይ፣ 500 ደኣ ናይ ሻሂ ተበልኮስ ናይ ብሓቂ ናይ ሻሂ ጌርክዮ? ኣቲ፣ ብ500 ዶ ሻሂ ስተዩ? በስ ብ5 ቅርሺ ጌርካ እኮ ሚእትን ገለን ብኬሪ እኮ ኣኽዛሕ ከተብል እዩ ጣውላ። እስከ በጃኺ ኢለ ክስቐልና። ስኢልኪ ከስኺ። ንነብስኺ ጠፋሽ ምሸት ከተምስኛ ለሊኡ። ሄደ ቻው። ሜላት ጓለይ ደኣ ደሓን ዲኺ ትማሊ ምሲኺ? እዋእ፣ ኣበይ ሓዲርኪ በላ እምበር። ሓቅኹም ትማሊ ንእሽተይ ዕላል ሒዘስ ኣምስየ። ከይተስእኩም ኢለ ኢኻ ቀስ ኢለ ኣትየ። ምስ መን ዲኺ ምሲኺ? ምስ ገሊኦም ክትዓብድ ኣምስያ ትኸውን እምበር ኣበይ ደኣ ክተምሲ እዚኣ? ኣቲ ሰበይቲ ስቕ እንዶ በሊ። ማማ፣ ኣነ ከዕውል ኣየምስን እየ። ቀጽሊ ጥራይ ትብልኪ ሜላት ጓለይ። ባባ፣ ብቐዳማይ ምሽ ንእሽተይ ጀሚረልካ ነይረ ኣሌክ ገለ ኢለ። መጸ፣ መጸ ዘረባ ንሀልካ ካብ ኣፈይ ከይወዳእኽዎ። እዚ ዶ ደይ እዚ? ከምዚ ከም ትገብር ደኣ መዓስ ጠፊእኒ? ኣቲ ሰበይቲ ሱቕ ዘይትብሊ። ኣፍኪ የሳሕየኪ ድዩ? ሱቕ ኣይብልን እየ፣ ከመይ ገይረ እየ ሱቕ ክብል? እ? እንታይ ክትብል ዲኻ ትሰምዓ ዘለኻ? ሕጂ ሕጂ ደይኮነትን ሽም ወዲ ተልዕለለይ ደላ። ማማ፣ ኣነ ከምቲ ትሓስብኒ ዘለኻ ዓይነት ሰብ ኣይኮንኩን። ደሓን ትምልኪ ቀጽሊ ጥራይ ሜላት። ባባየ፣ ትማል ተዘራሪብናስ ክንምርዖ ወዲና። መርዓ? መርዓ ዲኺ ኢልኪ? መን ክምርዖ? ንስኺ ክትምርዓዊ? ፍጹም፣ ፍጹም ኣይከውንን እዩ፣ ከይትሓስብዮ። እንተኾይነ ዘይሓስቦ። ንስድራኺ መዓስ ከም ጥዕሞም ንገርኒ እሞ ንሽማግለ ክሰድድ እኳ ኢልኒ። ኣሰይ፣ ኣሰይ፣ ኣሰይ እዛ ጓለይ ንዕስከ ሰዓምኒ፣ ንዕስከ ሰዓምኒ። ኣሰይ። ከይትሓስብዎ፣ ከይትሓስብዎ። ዋ። እወ፣ ኣነ ከለኹ እዛ መርዓ እዚኣ ተተገይራ ሓዳስ ኣይኮንኩን። እዋ፣ ኣንቲ እንታይ ሽግርኪ ንስኺ? ነጊረካ ኣለኹ። ሳራ ጓለይ ኮፍ ኢላ ከላሲ እዚኣ ክትምርዓ? መጀመርታ ሳራ ጓለይ ክትምርዖ ኣለዋ። ብድሕሪኡ ኸኣ ናታ ንሪኦ። ኣቲ ሰበይቲ እንታይ ሽግርኪ? ማማ፣ ኣበባ ጓልኪ ክንዲ ዘሐጉሰክስ ንምንታይ ክንዲ ዝጽልኢ ኣብ ልዕለይ? ኣነ ይፈትወኪ ይጸልኣኪ፣ ግን እታ ጓለይ ከላ እስኺ ትምርዓውኒ ኢኺ። መጀመርታ ንሳ ትምሰል፣ ድሕሪኡ ኸኣ ጉዳይኪ እዩ። ሩብ ድሕሪ ደጊም። ኣቲ ነታ ብ5 ዓመት ትንእሳሲ ንዓኣ ከተቐድሚ ኣበይ ዓዲ እዩ ከምኡ ተራእዩ? ዓባይ ከላ ንእሽተይ ድወሃብ። ዋላ ብ20 ዓመት ትዕበያ። እታ ጓለይ ንዓይ እሳ በኹረይ። እወ። ሕጂ ኸኣ እንድሕር እዛ ዘረባይ ዘይሰሚዕኻኒ ወይ ንዓይ ምረጽ ወይ ንዓኣ ምረጽ። እዋ፣ ኣንታ ምስ ሰብ ዝነበርኩ ይመሲልኒ እምበሪ ምስ እሾኽ እባ እየ ዝነብር ነይረ። እንታይ? እንታይ ክትብል ዘለኻ? ኣነ ሓዳስ ኣነስ እሾኽ? ሰሚዐልካ ኣለኹ፣ ሰሚዐልካ ኣለኹ። ጓልካ ንህለት ምስክር። ሕጂ ኣቦይን ኣደይን የብለይን እንዴ የሕዋተይ ግን ጸዋዕለይ። ደሓን ደሓን ሓዳስ ሓብተይ እዚኣ ሙላቕ ዘረባ እያ። እዚኣ ኣይትሓዝለይ ተጋግየ እየ። ዶ ዝኣኽለን ጥሒነስ በኣለ ማርያም እብላ። ማማ በቃ ኣኺልዋ እዚኣ ናይ መወዳእታ ቃልኪ። ማማ ኣይትበልኒ። ዋ ኣቲ ሜላት ጓለይ ሕሰብሉ እንዶ ኣዴኺ እውን ንጽቡቕኪ ኢላ ሓሲባ ትኸውን። ዋ ባባኻ ከምኡ ኢልካኒ? ንስኹም ደኣ ኩላትኩም ሓደ እንዲኹም። ርኢኻያ ዶ? ርግጽ ኣቢላትካ እያ ከይዳ። ሜሉ ደሓን ድዮ? እንተ ደሓን ኣለዉ እዚኦም። ምስ መን ከም ዘለኹ እዮም ከዓ ደሓን ነጊሮምኒ። ዋ፣ እንታይ እዮም ከይዶም ሕጂ ኸ? ሰበይቲ እዚኣ ሕማም ኣለዋ። ሕምም ዝኾነት ሰበይቲ እያ ብነብሳ። ኣቲ ማማ ሕጂ ኸ እንታይ ኢልክያ? ባዕላ ክትፈልጢ እንታይ ገድሽክ ድሌት ኣይበላ። እዋ። እወ። ጸሊ ጸልልቲ። ንስኽስ ከምኣ ኢኺ እንታይ ካብኣ ድፍሊ ኣለኪ? ኣቲ መለይ በጃኺ ከምኡ ትኹኒ። በዚሑ እኮ እዩ። ማራ በዚሑ በቃ። እወ ርድኣኒ እዩ። ግን በጃኺ ሸለል በልያ እንታይ ክትሕዝላ ኢኺ? እወ ርድኣኒ እንድዩ ግን በጃኺ። በጃኺ ግደፍኒ ክድቅስ ሓንሳብ። ከዕርፍ ደሊ ኣለኹ። እንታይ ማለት እዩ? ንሳ ከይተመርዓወት ንስኺ ትምርዓውኒ ኢኺ? ቃልከይ ደሓን ኣይትሕረቕ በቃ። ዋይ ትሕረቕ? ዋ እዚ እኮ የሕርቕ ይርዳእኪ ኣሎ ድዩ ሜላት? ደሓር ከ ባባ ብርሃነ ስቕ ድዩ ዝብል? ናይ ባባ እሞ ግደፎ። የኽብራ ድዩ ይፈርሓ ድዩ ወላ ሓንቲ ይርዳእካኒ። ኣነ ካብ ሰንከይ ክበኣስ ይደልኒ። ስድራ ጸውዐለይ ተበለቶ እንቋዕ ኣይትርእዮ ዝኾኖ በቃ። ኦ፣ እንታይ እዚ? ብርቱዕ ሕማም እኮ ካብ ሞት ኣይሓልፍን እዩ። እዛ ሰብ እዚኣ ኸኣ ባዕልኹም ገጽ ስለ ዘርኣኹም ኣብ ርእሲኹም ሸሸይ ትብል ኣላ። ገዛእ ገዛኹም? ኣታ ኣለከይ በጃኻ ተረጋጋእ። ደሓር ካስ ነየናይ ገዛ ኢኻ? ቁራስ እንዳበላዕና ፍቕሪ ምሓሸና ነይሩ። ተረጋጋእ። እዚ ዶ ደረጋጊእቲ ሜላት? ወስኺ ከመይ ጌርኪ ተረጋጊእኺ ኣለኺ ከማን ንዓይ ገሪሙኒ። ካብ ገዛ ወፂአ ንዓኻ ምስ ረኣኹ ተረጋጊኤ። ደሓር ከኣ ንሳ ኣይከውንን ኢላ ማለት እኮ ኣይከውንን ማለት ኣይኮነን። ኣነ እኮ ከም ኣደይ ስለ ዘዕበየትኒ ብምርድዳእ ብሰላም ክንገብሮ ኢለ እየ እምበር ኣነ ስድራ ኣለውኒ፣ ሓወቦታት ኣለውኒ፣ ሓትነታት ኣለዋኒ። ደሓን ዝኹሉ ከኣ ንምንታይ ትገብሩላ ተረዲኡኒ ኣሎ። ከምተይ ተበጊሳ? ክርድኣኒ ይክእል እዩ። ካብታ ምስ ባባ ተመርዕያ መጺኣ ንገዛ ትኣቱ በቃ ጠቕላላ ኣይፈተወትንን። ካብ ኩሉ ዝገርመካ ሓትነይ ምስኣ ንደገ ክትወስደኒ ሓሲባሲ እንታይ ማለት እዩ ከምኡ ትገብሪ? ጓል ሰብኣየይ ማለት እኮ ጓለይ ማለት ዶ ኣይኮነን ኢላ ዝገበረታ ክነግረካ ኣይክእልን እየ። እንታይ ዓይነት ተንኮል ኣተሓሳሲባ። ሓራይ እስከ ንኣብነት ኬድኪ ተትነብሪ እውን እኮ ንዓይ ኢኺ ምጠቐምክያ። ንሳ ኮይና እታ ዓቕማ ወደይ እምበር ካብታ ምስ ባባ ሓደ ኣካል ዝኾኑሉ ማለት እኮ ኣደይ ማለት እያ ንዓይ። ንዓኺ ለባም ሰብ ብምርካበይ ኣዝየ ዕድለኛ እየ። ሓደ ሓሳብ ከኣ ሓሲበ ኣለኹ። ናይ ምንታይ ሓሳብ? እወ፣ እዚ ጉዳይ እዚ ካብ ተላዕለ ኣብቲ ገዛ ሰላም ክትበኪ ትኽእሊ። ስለዚ እንታይ ስለዚ? ክሳብ ተመርዒና ሓዳርና ንወጽእ ኣብ ገዛ ምሳይ ጽንሒ። ናይ ብልብኻ ዲኻ? ናይ ብልበይ እንታይ ጸገም ኣለዎ ድዩ? ኣንታ ኣለኪ ከመይ ገይረ? ቀዳማይ ጓል ቅድሚ ምምርዓዋ እንዳ ሰብኣያ ምኻድ ብሕብረተሰብና ነውሪ እዩ። ካልኣይ ሰብ ከ ተኽብለኒ? ዋ፣ ባዕሉ ፈልጥ ሰብ። ኣነ እኮ ኩነታት ጥዕናኺ እዩ ደገድሰኒ። ንስኺ ኢኺ ተገድስኒ። ድሕር ናይ ሰብ ጉዳይ የገድሰኒ ትብሊ ኮንኪ ግን ከም ምርጫኺ። ኣታ ኣለኪ ፕሊስ በጃኻ ከምኡ ኣይትበል። ኣነ እውን ከምሳኻ ምንባር ዘገድሰኒ። ግን ካብ ናብ ስድራኻ ንኣቱ ዋላ ናና ገዛ ዘይንካረ። ጽቡቕ ሓሳብ። ንዓኺ ክፈኽሰኪ እምበር ማዘርስ ሓቂ ዘረባ ምተሓጎሰት ነይራ። ደሓን እዩ። ናና ገዛ ምክራይ ይሕሸና። ስድራኺ መንገርዮም ኣሕጽር ኣቢልና ከኣ ዋላ ድሕሪ እዚ ጾም መርዓ ንገብር። ቃል ኪዳን ንኣስር ኣዋል። በቃ ሕራይ። ኣነ ክነግሮም እየ። ንስኻ ትገብረሉ ዘለኻ ውዕለት እኮ። ሜላት፣ ኣነ ሕጉስቲ ሰብ ክገብረኪ እየ ዝደሊ። ሕጉስቲ ክትኮንለይ እየ ዝደሊ። ይኣምነለይ ፍቕረይ። ኣነ ዝገርመኒ ግን ሓደ ነገር ኣሎ። እንታይ እሱ? ቁሩብ ምስ ኮበስኩ እዩ ዝኸውን ዘሎ። ኣብ መደቀሲኦም ኮይኖም እዮም ዝዛረቡ። ብርሃነ፣ ኣነ ነግረካ ኣለኹ። እዛ ምስጢር እዚኣ ከይትፈልጣ ነግረካ ኣለኹ፣ ነግረካ ኣለኹ። እንተ ፈሊጣቶ ኸኣ ጥንጥን ኣቢለካ ክኸይድ እየ ኣነ። እሞ ንስኺ ክትፈልጥዮ ዘይተደለየ ሓደ ዝተሓብአ ሓቅስ ኣሎ ማለት እዩ። እንድዒ፣ እንታይ እሞ ክብል ኣነ? ደሓን ሜላተይ፣ ንስኺ ጥራይ ኣይትጨነቒ እምበር፣ ንኹሉ ቀስ ኢልና ክንፈትሖ ኢና። ተረጋግኢ ጥራይ። ኣንታ ኣሌክ ወደይ፣ ከምኡ ኢልካ እባ ኣይትሕረቕ። ንዓይ ከኣ እባ ርአ። ማማ፣ ከምዚኣ ሰብ እኮ የለን። እቲ ግብራ ተትርእዮ ቁሩብ ቁሩብ ናይ ሰብ የብላን። እሞ ከምኡ ጌርካ ኣይትሕረቕ። ንዓ እሞ ገጽካ ማይ ኣፍስሰሉ። ጸቢቐ ኢለ ማለት። ኣሌክ ወደይ፣ ርኢኻ ኣለኻ፣ ከምዚ ጌርካ ኣይሕረቕን እዩ። ባህርያት ደቂ ሰባት እኮ ካብ ዓይኒ ዓራት ትበዝሕ። ንስኻ እንድሕር ከምዚ ኢልካ ሓሪቕካ ምሳኣ ደኣ እሞ ንዓኣ ኸ መን ከዝሕላ? እሱ ደኣ ሓቂ ከለዎ እኮ። ግን እቲ ግብራ እኮ እዩ ልብኻ ዘንድደካ። እሞ ፈጣሪ ናብ ልባ ምለሳ እምበር እንታይ ክትገብር ኢኻ እስኻ? ግን ደሓን ሓደ ሓሳብ ሓሲብና ኣለና። እንታይ ሓሳቡ? ቅድሚ ቃል ኪዳን ምእሳርና ንዓና ዝኾነና ገዛ ክንካረ። ጽቡቕ። ኣነ እውን ከምኡ ክብለካ እንዳበልኩ እየ። ስጋዕ ቃል ኪዳን ትኣስሩ በብቑሩብ በብቑሩብ እናገበርካ ኣቑሑት ተጥርየሉ። ኣይተረዳእክን፣ ከምኡ ማለት ኣይኮንኩን። ከመይ ማለት? እወ፣ እሳ ምስ ዝደለዋ ጸቕጢ፣ ምስ ዝደለዋ ናይ ጥዕና ጸገም፣ ምስ ዝደለዋ ጭንቀት ኣብኡ ክትጸንሕ ኣይትኽእል። ናይ ምንታይ ጥዕና ጸገም? ከማን ነገርኩኽኒ መሲልኒ። ካብ ኣቦኣ ዝወረሰታ ሽኮር ኣላታ። ወይኣነ ጓለይ፣ እንታይ ሽኮሩ? ማማ። ወይኣነ ጓለይ። ኣነ እኮ ክትፈልጢ ኢለ ይነግረኪ ዘለኹ። እዚ እኮ ኖርማል ሕማም እዩ። ግን ምስቲ ጸቕጢ ጽቡቕ ኣይኮነን ኢለ ይነግረኪ ዘለኹ። እሞ ምስዚ ኩሉ ሕማማ እያ ትብድላ ዘላ? ወይ ኣቲ ክንደይ ትሓስብ እዛ ሰበይቲ። ሕጂ ከምዚ ዝብለኪ ዘለኹ እዩ። ቁሩብ ካብ ስትረስ፣ ካብ ጸቕጢ ክትእለ ስለ ዘለዋ፣ ብሓንሳብ ክንቅመጠሉ ኢና እቲ ገዛ ክንካረዮ። ንሱስ ዋላ ሓንቲ ደሓን ጽቡቕ ነይሩ፣ ግን ምስቲ ጓል ምዃናሲ ዘረባ ሰብ ጽቡቕ ኣይኮነን ኢለ እየ። ምሳና እንዶ ትኹን። እንተኾነ ስጋዕ እቲ መርዓኣ ቁሩብ ጽምም ተበለት ሓይሽ። ንዓኣ ኢለ እየ፣ ንዓኣ ኢለ እየ ኣሌክ ወደይ። ግን ንሳ ብዓቢኡ ነቲ መርዓ ኩሉ ኣዊታት የላ፣ ንሱ እውን እኮ ትደልዮ ኣይኮነትን። ዋእ። ኣነ ከይተሰከፈት ኣብዚ ገዛ ምሳና ክትቕመጥ ትኽእል ምዃና ነጊረያ። ግን ንሳ ድሌታ ኣይኮነን። ገዛ ንካረ ሓንሳእ ንኹን እያ ትብል ዘላ። ደሓን ከምኡ ተኾይኑስ ካብ ፍቓድኩም ኣይንወጽእን። ሕድርኻ ግን ኣሌክ ወደይ ተኸናኸና። ጓል ኣንስተይቲ ምክንኻን እያ ትደሊ። እሱ ደኣ ንነብሰይ ክሓይሽ ኢለ ግድን። እዋ ኣሌክ ወደይ ብሩኽ እንዲኻ። ኣብቲ ርእሲ ልብኻ ኢለ እየ እምበር ክትገብሮ ኢኻ ምግባርሲ። ወይ ኣነ። ማማ፣ ሓንሳብ ክዛረበኩም ደልየ እባ ኮፈለይ። ቀልጥፍኒ። ሓዳስ፣ ንስማዓያ እሞ ኮፈሊ። ቀልጥፍኒ በሊ፣ ድስቲ ክትበሊ ክሽነ። ሓራይ ደሓናይ ዶኬ። ናይቲ ኩሉ ካብ ህጻንነተይ ዘዕበኽኒ ከመስግነኪ ደልየ። ዘዕበኻዮ ከልብኻ ክነኽሰካ እኳ እዩ መዓንጣ ከብድኻ ቁርጽ ዘብለካ። ኣቲ ማማ በጃኺ እንዶ ወድእኒ። ወድእ ሕራይ። ንስኹም ከተመርዕዉኒ ካብ ዘይደለኹም፣ ኣነ ምስ ኣሌክ ገዛ ክንፈሊ ተሰማሚዕና ኣለና። ክሳብ ሽዑ ግን እሺ ዓቕሊ ተሓባበሩኒ። ድሕሪኡ ዋላ መሪቕኩም ተፋነዉኒ። ዋ፣ ኣታ ክንደይ ክትደፍሪ ኢኺ? መሪቕኩም ተፋነዉኒ ከኣ ክትብሊ? ርጉም ዶ ይምረቕ እዩ? ኣቲ፣ እስኺ እኮ ርግምቲ ፍጥረት ኢኺ። ዝተረገምኪ ኢኺ እስኺ። በስመ ኣብ ወወልድ ወመንፈስ ቅዱስ። ኣነ ደኣ ጥዕይቲ ቆልዓ ዘለኽኒ እኮ እዩ ዝመስለኒ ነይሩ። ፋሉል? ካብ ፋሉል ደኣ እሞ እንታይ ትጽበ? እ? ፋሉል እንድሕር ኮይኑ ውላድካ እኮ ንርእሱ እዩ ተዋሪዱ ንዓኻ እዩ ደዋርደካ። ሕጂ ኸኣ ይነግረኪ ኣለኹ። ንስኺ ተዋሪድኪ ሰብ መዋረዘይ ከይትገብርኒ ካብዛ ገዛ ድርኩኺት ትወጺ ኣነ ሓዳስ ኣይተወለድኩ። ኣነ እውን ካብዛ ገዛ ሰተት ኢልኪ ተወጺኺ ኣይተወለድኩን። እንታይ ክኸውን ኢኹም ደልዩኒ ዘለኹም? መወዳእትኡ ኣነስ እንታይ ክኸውን? ትኾንዮ ወይ ደኣ ነውራም ኮንኪ እምበር፣ ኣቦኺ ንዓኺ ዝኸውን ስጋዕ ዘምጻልኪ ኮፍ ኢልኪ ትጽበዪ። እወ። ሰሚዕኺ? ንስኺ ዘእትወክን ዘውጻክን ትፈልጢ ሰብ ኢኺ። እታ ድላይኪ ክትገብሪ ትኽእሊ ኢኺ። እዛ ሕንጫል ቆልዓ ዘይትጠቅምሲ ዝእትወክን ዘውጻክን ትፈልጢ ኢኺ እሞ ድሌትኪ ግበሪ ክትብላ? መፈለሊ እዩ እዚ ደኣ። ንዓና ከተዋርደና ኢኻ ተዓጢቕካ። ማማ ኢለኪ እንድየ ኣደ ዘይትኾንኒ፣ ኣብ ምንታይኪ ውዒለ ሕሰመይ ተኣልሚ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።